ከመይ ቀኒኹም? ከመይ ኣርፊድኩም? ዝኸበርኩም ተዓዘብቲ፣ ሰሙናዊ ኣብ ሰዓት ዝቐርበልኩም ትንታነ ስፖርት ሒዝናልኩም ቀሪብና ኣለና። ሓደ ካብ ዝበለጹ ውድድራት ቅድድም ብሽክለታ ዞባ ማእከል ዝኾነ ሻምፒዮን ቅድድም ብሽክለታ ዞባ ማእከል ዓመተ 2017 ዝሓለፈ ሰንበት ኣብ ከባቢ ሲኔማ ሮማ ብድምቀት ከም ዝተዛዘመ ኣብ ዜና ተኸታቲልኩም ኣለኹም። ናይ ሎሚ ኩርናዕ ዘተና ኣብ ናይ ቀዳማይ ዲቪዥን ውድድር ሻምፒዮን ቅድድም ብሽክለታ ዞባ ማእከል ዝኾነ ተቐዳዳማይ ዘመንፈስ ሰለሙን ጠሚቱ ኣሎ። ዘመንፈስ፣ እንቋዕ ደሓን መጻኻ። እንቋዕ ደሓን ጽናሕ ሓወይ። ከመይ ሓሊፉ ሻምፒዮን? ከመይ ነይሩ? ብኡ ክንጅምር። ሻምፒዮን ብጣዕሚ ጽቡቕ ነይሩ፣ ካብ መጀመርያ ክሳብ መወዳእታ። ከመይ ነይሩ ምውድዳር ኣብ መንጎ ተቐዳደምቲ? ጽቡቕ ነይሩ ብሓፈሻ። ኣነ እኳ ዳርጋ ትጋገፊሕ ስለ ዝነበረ ናይ ውልቀይ ብዙሕ ዘሰክፈን ተቓዳማይ ኣይነበረን። ናቲ ናይ ጋንታ ጥራይ ንቃለስ ነርና። ናይ ጋንታ ከዓ ብጽቡቕ ወዲናዮ ማለት እዩ። ብሓፈሻ ብጣዕሚ ኣብ ጋንታ ኣብ ብቕዓት ስለ ዝነበረ ብዙሕ ደሰክፈና ዝኾነ ነገር ኣይነበረን። ወይ ትብድሃና ጋንታ ኣይነበረት። እሞ ሓጎስ ኣብ ቴለ ከመይ ነይሩ? ዋእ፣ ብጣዕሚ ተሓጒስና። ሃግታሽ ሓጎስና ወሰን የብሉን። ብዓወት 2017 ተዛዚማ። ጽቡቕ። ዘመንፈስ፣ ከም ተቐዳዳማይ ኣብ ቅድድም ብሽክለታ ሃገርና ከባቢ ሸውዓተ ሸሞንተ ግዜ ንሃገራዊት ጋንታ ኤርትራ ወኪልካ ከይድካ ኣለኻ። ናትካ ናይ ቅድድም ብሽክለታ ታሪኽ እንድሕር ተመልኪትናዮ ግን ናይ ሓጺር እዋን ታሪኽ እዩ። ማለት ኣብ 2012 ብማውንቴን ባይክ ኢኻ ጀሚርካ። ከመይ ነይሩ እቲ ኣጀማምራ እስከ ኣዕልለና? እወ፣ መጀመርያ ቅድሚ ኮርሶ ምጅማረይ ኣብ ገዛና ነይሩ ናይ ብሽክለታ ድሌት ማለት ፍቕሪ። ሓወይ ኣብርሃም ሰለሙን ዝበሃል ነይሩ። በኹሪ ናይ ገዛና ማለት፣ ሕጂ የለን ሞይቲ። እሱ እዩ ጀሚርና ማለት እዩ። ኣነ ኸዓ ንዕኡ ይርኢ ነይረ ቆልዓ ከለኹ ማለት እዩ፣ ብጣዕሚ ንእሽተይ ነይረ። ጽቡቕ ገይረ ከማን ኣይዝከረንን ሓጋዝ። ሕጂ እሱ ዳኮርሶ ኣብቲ ገዛ ዋንጫ ገለ መነለ ገለ ስለ ንርኢ ነበርና። እሱ እዩ ቀንዲ ደፋፊእና ብሽክለታ ዓለም ክኣቱ። ሽዑ ኮርሶ ክርኢ ምስ ጀመርኩ ከዓ ዝያዳ እሱ ደፋፊእኒ ኣብ ብሽክለታ ዓለም የእትዩኒ ማለት እዩ። ሕጂ ዝበለጸ ነገር እንታይ እዩ? ኣብ ዓዲ ጎምበሎ ኢኻ ዓቢኻ። ዓድኹም ናይ ቅድድም ብሽክለታ ዓዲ እዩ እንተተባህለ እውን ምግናን ኣይኮነን። ካብ መጀመርያ እንድሕር ሪኢኻ፣ ካብ በዓል ኤፍሬም ጎምበሎ እንድሕር ጀሚርካ ናብ ዓንደ ማርያም ክትመጽእ ትኽእል ኢኻ። እንታይ እዩ ዘሎ ናይ ቅድድም ብሽክለታ ኣብቲ ዓዲ? ካበይ ኢኹም ትመጹ? እዋ፣ እቲ ቀንዲ እኳ ከምዚ ከባቢ ስለ ዝኾነ፣ ነስመራ ብብሽክለታ ክትመጽእ፣ ጎይኻ ክትመጽእ፣ ጎይኻ ክትኸይድ፣ ጎይኻ ክትመጽእ። ሕጂ ከይተረዳእካ ኮርሶ ሰሪሕካ ትኾን። ኣብ ኮርሶ ምስ መጻኻ ሽዑ ብቑዕ ትኸውን ምጆ ብገይሩ ናይ ኮርሶ ህይወት ተኣትወካ ማለት እዩ። ብዙሓት እዮም ዝጅምሩ ሓግታሽ ኣብ ዓድና፣ ግን ኣይቅጽልዎን እዮም ማለት እዩ። ይገድፎ ማውንቴን ኣብ ዳ ኮርሶ ሓደ ክልተ ሰግሩ ካብኡ የቋርጽዎ ማለት እዩ። ሕጂ መዓስ ኢኻ ንስኻ ጸባ ተሰኪምካ ነስመራ ክትመጽእ ጀሚርካ? 2011 መጀመርያ ማለት እዩ። ኣብ ዳእቺ የብጽሕ ነይረ ጸባ። ወዲ ክንደይ ዓመት ነርካ ሽዑ? ወዲ 15 ዓመት ገለ ነይረ። ብጣዕሚ ንእሽተይ ነይረ። ሽዑ ይርኢ ነይረ ኮርሶ። ሓደ ሓደ ግዜ ርኢ፣ ዳ ማርያም ርኢ፣ መደፑል ርኢ። ከማን እሱ መሊቑ እየ ካብ ገዛ ዝርኢ። ቀልጢፍካ ምጻእ ገለ እዮም ዝብሉኒ። ንእሽተይ ስለ ዝነበርኩ ቀልጢፍካ ምጻእ ይብሉኒ። ሙሉእ መዓልቲ ኮርሶ ርኢ፣ ናይ ምሸት ክኸውን ሽዑ። ሰዓት 4 ገለ ገዛ ከይድ ይቆያቑኒ፣ ማዘር ትቆያቑኒ፣ ፋዘር ይቆያቑኒ። ስራሕ ናይ ገዛ ይርስዖ ገለ። ናይ ፍቕሪ ናይ ብሽክለታ ምስ ኣተወኒ በቃ ክጅምር ደፋፊእኒ ማለት እዩ። ሕጂ ጸባ ሒዝካ ክትመጽእ ከለኻ ቢዶን ተደፊእካ ከደ ድዩ መንገዲ? ኦ፣ ይዝከረኒ ኣብ ጎላይፍ ሓደ መዓልቲ ወዲቐ ምስ ጸባይ። ጸባይ ነፍሰይ ናብ ገለ ዓይነት ግምጥልቲ ኢለ ወዲቐ። ሕጂ እሱ እቲ ከምኡ ዓይነት ብጸባ ሒዝካ ምምልላስ እዩ ዝያዳ ኣብ ማውንቴን ባይክ ክእለትን ፍቕርን ከም ተሕድር ገይሩካ። እዋ፣ ማለት ምስ ተማለስና ብዙሕ ግዜስ ሽዑ ኣብቲ ኮርሶ ምስ ኣተና ሓደሰና እቲ እሱ ቀንዲ ጠቒምና እቲ ምምላስ ንጎ ንጎ ብሓንሳብ ተኣኪብና ኢና ንጎይ። ሕጂ በዚ ኣጋጣሚ ከማን ክዝክሮም እፍሬም ሃብተኪኤል ዝበሃል ነይሩ ከብዲ። እሱ እዩ ቀንዲ ዳርጋ ኩሉ ግዜ የጉየና ንጎ ንጎ ምስ ኢና ንኸይድ ነስመራ። እሱ ዓቢ ነይሩ ካባና ዓቢ። እሱ ምስኡ ንጎይ ገለ ሽዑ እሱ ከዓ በቃ ጀምቡር ስኹም ገለ ኢልና ንሕና ጀሚርና ሽዑ ማለት እዩ። ወላስ ማውንቴን ቅድሜና ይጎይ ነይሩ ግን ኣይቆጸሮን። ከም ዝበልኩኻ ብዙሓት ይጅምሩ እዮም ግን ኣቋርጽዎ ማለት እዩ። ሕጂ ከመይ ኢልኩም ጀሚርኩም ኣብ ቅድድም ብሽክለታ ኣብ ማውንቴን ባይክ? እወ፣ ከም ዝበልኩኻ መጀመርያ ጸባይ ብዙሕ ግዜ ስለ ዝመላለስ ነበርኩ። ሽዑ ናይ ትምህርቲ እቶ ኢሎምና ማለት እዩ። ቤት ትምህርቲ እንታይ እዩ? ናይ ትምህርቲ ማለት እዩ። እታ ቤት ትምህርቲ እንታይ ትበሃል? ሳዕዳዕሮ። ናይ ሳዕዳዕሮ ካልኣይ ደረጃ መሃር ነይረ ማለት እዩ። ሻሙናይ ክፍሊ። ሽዑ ናይ ትምህርቲ ጀምር ኢሎምና። ጀሚረ ሮቤል ዝበሃል ነይሩ ዓርከይ። እዚ ኣጋጣሚ ዩጋንዳ ኣላ ኣንጎላ ከይዱ። ምስኡ ኢና ጀሚርና ኮርሶ። ኮርሶ ምስ ጀመርና ጽቡቕ ውጽኢት ኣምጺና ኣብቲ ናይ ቤት ትምህርቲ ድዩ? እወ፣ መጀመርያና እቲ ሮቤል ዓርከይ ንፉዕ ነይሩ። ብጣዕሚ ንፉዕ ነይሩ ኣብቲ እዋንቲ። ሓደ መዓልቲ ካልኣይ ወፂኡ። መጀመርያ ጅምር ነበረና ማለት እዩ። ሽዑ ነኺስና በቃ፣ ክንጅምር ኣለና ኮርሶ ገለ ተባሂልና ናይ ምምሕዳር ተመዝጊብና። 2012 ማለት እዩ ኣብ ፌደሬሽን፣ ኣብ ዞባ ማእከል ተፃዊትና። ሽዑ ኣብ ፌደሬሽን ክንምዝገብ ክኢልና ማለት እዩ። እሱ ይመስል ማለት እዩ። ሕጂ መጀመርያ። ስድራ ከመይ ይቕበልዎ ነይሮም ኮርሶ ክትጅምር ከለኻ? መጀመርያ ሓግታሽ ኣይቅበልዎን ነይሮም። ዋላ ፋዘር ማዘር ኣይቅበልዎን። ድሕሪኡ ግን ማዘር ክትቅበሎ ጀሚራ። ፋዘር ብዙሕ ኣይኮነን ሓግታሽ ክሳብ ሕጂ ዋላ። ማዘር ግን ክሳብ ሕጂ ትድግፈኒ ሓግታሽ። መን ገዚእልካ እቲ መጀመርያ? ማለት ሲ ማውንቴን ባይክ ክትጅምር ከለኻ ናይ ገዛኻ ሓፂር ስረ ጌርካ ኣይኮንካን ትጅምር። ብፍላይ ኣብዚ እዋን እዚ መጀመርያ ብሽክለታ ምስ ሓዝካ ትደልዮ ነገር ፓንታሉኒ፣ ማልያ ካበይ ኣምፂኻ? ሽዑ እዋን ነይርኒ ናይ ሓወይ ከም ዝበልኩ ሓወይ ኮርሶ ስለ ዝነበረ። ነይሩ እቲ ዕጥቂ፣ ካስኮ ገለ ኩሉ ደጋ ነይርና እዩ። ብዙሕ ኣይተሸገርኩን ግን ብሽክለታ ግን ናይ ጸባ ነይራ። በቃ እቲ መጽዓን ተውጻላ ኮርሶ ትቃደም። እቲ መጽዓን ተውጻላ ኮርሶ ትቃደም ኢና ነይርና። ትመልሶ ኸዓ እንደገና እዋ። ክትጽዕን ትሬን ግን ኣይንገብርና። እታ ትሬንና እታ ጸባ ንጉሆ ጥራይ እምበር ትሬን ኣይንፈልጦን ነይርና። ብኸምዚ ጀሚርና ማለት እዩ። እታ መጽዓን ኸዓ ክትጽዕን ከለኻ ትእትዋ፣ እንደገና ክትወዳደር ከለኻ ተውጻ። ተውጻ፣ እዋ፣ ከምኣ እያ በቃ። ናይ ብሓቂ ዓብዪ ታሪኽ እዩ። ደሓር ኣብ ናይ ትምህርቲ ወዲኻ ናብ ዲቪዥን፣ ናብ ናይ ማውንቴን ባይክ ኢኻ ውድድር ጀሚርካ። ሕጂ ክልተ ነገር እዩ። ናይ ትምህርቲ ቁሩብ ትሕት ዝብል እዩ እቲ ውድድር። ማውንቴን ባይክ ግን ናብ ሳልሳይ ዲቪዥን ዘዝልል ባይታ ስለ ዝኾነ እውን ቁሩብ ለውጢ ኣለዎ። ፍልልዩ ከመይ ጸኒሕካ ናይ ትምህርትን ናይ ዲቪዥንን? እዎ፣ መጀመርያ ከምዚ ናይ ትምህርቲ እዩ ዝመስለና ነይሩ። ናይ ትምህርቲ ውሱናት ተቓደምቲ ስለ ዝጻወት። ኣብ ዞባ ማእከል ምስ ከድና ቁሩብ ክብርታዕና እዩ ማለት እዩ። ብዙሕ ከማን ዓወት የብለይን ኣብ ማውንቴን ባይክ ሓግታሽ። ይስዕር ነይረ፣ ግን ብዙሕ ዓወታት የብለይን። ብጣዕሚ ብርቱዕ ነይሩ ማውንቴን ባይክ ኣብቲ ግዜ እቲ። ብዙሓት ተቐዳደምቲ ኢና ነይርና፣ ክዝክሮ ከለኹ ማለት እዩ። ከምዚ ይመስል ማለት እዩ። ሽዑ እዋን ከዓ ምስቲ ኩሉ ነገርና ማለት ምስቲ ዕጥቅና ሳይክልና ገለ ይብድሃና ነይሩ ማለት እዩ እቲ ኩነታት። እሱ ዝያዳ ዘይዕወተና ነይሩ ኣብቲ ማውንቴን ባይክ ማለት እዩ። ጽቡቕ። ከመይ ትዝክሮም ከቶም ኣብቲ እዋን እቲ ዝወዳደሩ ዝነበሩ ተቐዳደምቲ መሳትኹም? እዋ፣ ዳርጋ ሕጂ በዚ ኣጋጣሚ ከማን ክዝክሮም ሽዑ ምሳይ ጸወቱ ማለት እዩ። ሳይሞን ሙሴ ክሳብ ሕጂ እውን ምሳይ ኣሎ። ኣብ ሃገራዊት ጋንታ፣ ጋንታ ኣብ ደንደን ሰንበል ኣሎ። ኣሎ። እዋ፣ እሱ ኣሎ፣ ሳይሞን ሙሴ ንፉዕ ተቐዳዳማይ። ሽዑ ዝጻወቱ ነበሩ በዓል ንያት ርእሶም፣ ምቁር ተወልደ፣ ፊሊጶስ ኣብ ጋንታ ሰንበል ኣሎ። ያ፣ ዝፈትዎ ዓርከይ ከዓ ዳንኤል ወዲ ጋንታይ ማለት እዩ፣ ኣብ ቴለ ዘሎ። ነይሮም በዓል ሰመረ ኣብ ጋንታ ኣስቤኮ፣ ኣቤል ቡላ፣ ኣስቤኮ ምሳና እሶም ዝያዳ ኩሎም እዞም ሕጂ ብሓጺሩስ ኣብዚ እዋን እዚ ኣብ ናይ ጋንታት ቀዳማይ ዲቪዥን ዘለዉ ተቐዳደምቲ ኣብቲ እዋን እቲ ብሓንሳእ ኢኹም ጀሚርኩም? እዋ፣ ብሓንሳብ ጀሚርና። ጽቡቕ። ናብ ዳኮርሶ ደኣ ብኸመይ ሰጊርካ? ከመይ ጌርካ ቀይርካያ እታ ማውንቴን ባይክ? ጅምብር የለን፣ ገለሎም ገዛ ሸይጦም ኣቐዲሞም ማለት ጸኒሖም። ሓወይ ይገዝኣለይ ማለት እዩ። ቅድም ንገዛ ነጊሮም። ሕጂ መሰተ ሽዑ ኩሎም ሰጊሮም ማለት፣ እቶም ሳይድ ቃዶም ኩሎም ሰጊሮም። ሳልሳይ ዲቪዥን ሰጊሮም ሲ ክስዕሩ ከማን ጀሚሮም። በቃ ኣነ ክስምዓኒ ጀሚሩ። ኣብዚ ወላ ሓንቲ ክገብር ኣይክእልን እየ። ዳኮርሶ ግን ወላ ክሳተፍ ጥራይ ገለ ኢለ ንገዛና ይዛረቦም ማለት እዩ። ንፋዘር ማዘር መጀመርያ ነጊረዮም። ኩሎም እቶም ሳይድ ቃዶምስ ዳኮርሶ ሰጊሮም ገለ ኢለዮም። እሞ እንታይ ኮርሶ፣ እንታይ ደዓብስ ኮርሶ ኢልኒ ፋዘር ሽዑ ደይርስዓ ማለት እዩ። ደይትገድፎ ግዳ ገለ ኢልኒ። ክላ ስኢልካ እዚ ገለ ንሓወይ ይነግሮ ማለት እዩ። ኣጊለ ነጊረዮ። ሽዑ ሓወይ ክንደይ በጽሓ ገለ ኢልኒ ኣብ ደገ ኣሎ ኩሎም ሓወይ ኩሉ ዝገብረለይ ማለት እዩ ኣብ ብሽክለታ ነገር። ሽዑ ይገዝኣለይ 40,000 ገዚእለይ። 40,000? 40,000። እንታይ ዓይነት ብሽክለታ እያ ነይራ? ኖርማል ኣሉሚኒ እያ ነይራ። ብጣዕሚ ከባድ ብሽክለታ እያ። ኣብቲ እዋን እቲ ዳርጋ ምስተን ዝኸበዳ ብሽክለታ ናተይ ነይራ ማለት ምስተን ዝሓመቓ ገለ ነይራ። ግን ንዓይ ኣብቲ እዋን እቲ ምኽንያቱ ምስቲ ናይ ማውንቴን ዝነበርኩ ንዓይ ንሳ ዝበለጸት ብሽክለታ እያ ነይራ ኣብቲ ሰዓት። ዳርጋ ማኪና እያ። እዎ፣ መኪና ተብልካ መገነን ኣይኮነን። ማለት ሲ ከመይ ተዋሒጡልካ? ኣብቲ እዋን እቲ ገና መንእሰይ ኢኻ ዘለኻ፣ ከምዚ ሎሚ ኣብ ቅድድም ብሽክለታ ብዙሕ ዕሙቕ ዝበለ ኣፍልጦ እውን ኣይነበረካን። መቀዳድምትኻ ኣብ ሳልሳይ ዲቪዥን ትርእዮም ተቐዳደምቲ ገሊኦም ካርቦን ግዜ ዘምፀአን ኣዝየን ብሉፃት ብሽክለታታት ሒዞም ክወዳደሩ፣ እስኻ ድማ በቲ እዋን እቲ ኣለሚኒየም ክብድ ዝበለ ንክትቀዳደመላ ምችእቲ ዘይኮነት መቀዳደሚ ብሽክለታ ኢኻ ሒዝካ። ከመይ ተቐቢልካዮ? ኣይሰንበድካን? ከመይ ገይረ ክእሎም ኣይበልካን? መጀመርያ ቅድሚ ምምዝጋበይ ዳኮርሶ ሓደ ሰንበት ርእየስ፣ ነዚኦም ደኣ እንታይ ክገብሮም እየ ኣነ? ወላ ሓንቲ ክገብር ኣይክእልን እየ ኣነ ኣብዚ። ገለ ክሪኦም ዲኻ ከይድካ? ክሪኦም። ስለ ዝጻወት ክሪኦም ቅድም ኣለኒ። ከይደ ሓደ መዓልቲ ርእየ፣ ነዚኦም ወላ ሓንቲ ክገብሮም ኣይክእልን እየ ኣነ። ምስዚኦም ክዕወት ኣይክእልን እየ ገለ ኢለ ነብሰይ ከምኡ ኢለ ኣሚነያ። ሽዑ ምስ ከድኩ ኣብቲ ጸወታ ምስ ኣተኹ ካልእ ኮይኑ ጸኒሑኒ ስእሊ። ማለት ብቕዓት ደለኒ ኮይኑ ጸኒሑኒ። ትሬን ጽቡቕ ሰሪሐ ማለት እዩ። ግን እቲኣ ዳኮርሶ ንዓይ ኣብቲ ግዜ እቲ ብጣዕሚ ብልጽቲ ብሽክለታ፣ ምኽንያቱ እቶም ደቂ ገዛውተይ፣ ካብቶም ደቂ ገዛውተይ ኣነ ሓይሽ ብሽክለታ ተገዚእ፣ ንሶም ግን ብሽክለታ ኣይተገዝኦምን ድሕረ እዮም ዘለዉ። ንዖም እዩ ሕጂ ኣነ ዝርኢ፣ ነቶም ደቂ ኣስመራ ገለ ኣይኮንኩን። ምክንያቱ ሶም ምስኦም ስለ ዘይኮነ እቲ ኣተዓባብያና ማለት እዩ። ነቶም ምሳይ ዘለዉ እየ ዝርኢ ነይረ። ንዓይ ካብቲ እዋን እታ ብሽክለታ ዝበለጸት ብሽክለታ እያ ነይራ። ኣላ ዶ ስጋ ሕጂ ወላ ሸይጥካያ ኢኻ? ኣላ፣ እሳ መዘከርታ እያ ሸየጥና። ጽቡቕ፣ ብድሕሪኡ ናይ ማውንቴን ባይክን ናይ ዳኮርሶን ብሽክለታ ፍልልይ፣ እቲ ውድድር ከ ከመይ ረኺብካዮ? ኣለዎ ዶ ፍልልይ ከምዚ ናይ ትምህርትን ናይ ዲቪዥንን ክንብሎ ዝጸናሕና፣ ናይ ዳኮርሶን ናይ ማውንቴን ባይክን ከ ፍልልይ ኣለዎ ዶ? ኣነ ሕጂ ክዝክሮ ከለኹ፣ ንዓይ ዳኮርሶ ይቐለኒ ነይሩ ኣብቲ እዋን እቲ። ኣብ ዳኮርሶ ሲ ጽቡቕ ስዕር ቀዳማይ ገለ ዝኣትወሉ እዋን ነይሩ። ኣብ ሳልሳይ ደረጃ ኣብ ማውንቴን ግን ማውንቴን ዝበርትዕ ኮይኑ ይስምዓና እዩ ማለት እዩ። ብኣይ ክሪኦ ከለኹ ኣብ ማውንቴን ዕሙቕ ደለ ትሬን ኣይንገብርን ኢና። ተገበርና ሓንቲ መዓልቲ ክልተ መዓልቲ ኢና። ሰን ከማን ካብ ገዛ ሞሊእካ ገለ ኢኻ ትገብር። ምስ ክዳንካ ወጺኻ ሽዑ ኣብ በረኻ ሄድካ ሰሪሕካ ትመጽእ ንገዛ ማለት እዩ። ኣብ ዳኮርሶ ግን ትሬን፣ ዳኮርሶ ስለ ተገዛእኒ ትሬን ወጽእ ዝያዳ ከዓ ትሬን ስለ ዝሰርሕ ንዓይ ዳኮርሶ ቀሊልኒ ሓግታሽ። ምክንያቱ ምስቲ ሞራል ገለ ከምኡ ኣይሓስቦን እየ ነይረ። ዳኮርሶ ምስ ተገዛእኒ ግን ዝያዳ ሕጂ ኣብ ቅድድም ብሽክለታ ዳርጋ እቲ ውድድር ንእሽተይ ኩርናዕ እዩ። እቲ ዝኸበደ ነገር እቲ ልምምድ እዩ። ከመይ ረኺብካዮ ልምምድ? እወ፣ መጀመርያ ኣክታሽ በርቲዕኒ ነይሩ። ብፍላይ ኣብዚ ጽቡቕ ክስዕረሉ ጀመርኩ። ትሬን ብርቱዕ ምስ ሰባት ትኸይድ ገለ። በዓል ሕጂ በዚ ኣጋጣሚ ኣኽሊሉ ገብረህይወት ናይ ኣስቤኮ ተቐዳዳማይ። ምስኡ ገለ ይገብር ነይሩ ገዛውቲ ስለ ዝኾና። ብጣዕሚ እዩ ድብርትዓኒ ነይሩ። ከምኡ ኣይመስለኒ ነይሩ። ዝያዳ ግን እንዳተላመድኩ፣ እንዳተላመድኩ ኣብ ደሓን ኩነታት መጽእ ማለት እዩ። ሕጂ፣ ምናልባት ናይ ብሽክለታ ነገር ንብዙሓት ተቐዳደምቲ እውን ሓቲተዮም ኣለኹ። ናይ ብሽክለታ ነገር ምስ ጸባ ምትሕሓዝ ኣለዎ ተባሂሉ ይግለጽ። የና ዘካርያስ ምስ ጸባ ተወሊዱ ምስ ጸባ ዝዓበየ እዩ። ሰናይ ጸጋይ ከምኡ፣ ጎምበሎ ከምኡ፣ ሃብተ ወልደ ስምኦን ከምኡ። ኣባኻ እውን በጺሑ ኣሎ። ሕጂ ገለ ሓይሊ ኣለዎ ድዩ ጸባ? ዋ፣ ግድን። ማለት ሲ ከምዚ ብዘይ ምብቃቕ ኢኻ ትሰትዮ። ዝያዳ ከዓ የትረካ ማለት እዩ። ነብስኻስ ይረኣየካ እዩ ሓይሊ ማዕረ ክንደይ ኣለዎ ጸባ ደኣ። ሕጂ ብፍላይ ምስዞም ደቂ ኣስመራ ተነጻጽርዎ ዶ ትዋዘይሉ ዶ ኣብ ጋንታኹም? እዋ፣ ሕጂ ዋላ ሓደ ክልተ ንምጣል ናብ ጋንታ ጸባ ማለት እዩ። ካብ ገዛ ሒዝኩም ትመጹ? እዋ፣ እዮም ጽኑዕ ኣሕዋትና ገለ። ዝያዳ ወዲ ጋንታ ያለው ዳንኤል ሃብተሚካኤል ዝያዳ ድምፂ ልዕለይ ከማን ማለት እዩ። ገለ ዓይነት ሓይሊ ኢኻ ዘሎ ኣብቲ ጋንታ። እያ ትፈልጦ። ጽቡቕ፣ ደሓር ኣብ ሳልሳይ ዲቪዥን እንከለኻ እያ ቴለ ጠሚታትካ። ማለት ቴለ ዓባይ ጋንታ እያ፣ ዓበይቲ ተቐዳደምቲ ዘፍረየት ጋንታ እያ። እስኻ እውን ገና ኣብ ቅድድም ብሽክለታት ብዝግባእ እውን ኣይረገጽካን ነይርካ እሞ፣ ንጠመተ ቴለ ብኸመይ ትዝክሮ? እዋ፣ ሕጂ ክዝክሮ ከለኩ ካብ ጋሽ ይገርመኒ። ምክንያቱ፣ ንቴለ ክንሪኣ ከለኹ ቅድም ቴለ ዝእቶ ኮይኑ ኣይስምዓኒ እዩ ኣብቲ እዋንቲ። ንኣሽቱ ስለ ዝነበርና ገለ ማለት እዩ። ሽዑ ግን ጽቡቕ ይስዕር ምስ ጀመርኩ ይጽውዓኒ ማለት እዩ። ገሪሙኒ። ብመንገዲ መን ሰዲዶምልካ እቲ ሓበሬታ? ከመይ ነይሩ እቲ ናይ ምጽዋዕ ኣገባብ? ሚካኤል ትኩ ይጸውዒኒ፣ ሜሮን ኣማኑኤል ገይሩ ማለት እዩ። ሽዑ ተዘራሪብና ማለት እዩ፣ ምስ ሚካኤል ትኩ ኣብ ጋንታ ጸውዒኒ። ገሪሙኒ፣ እቲ ምዝራብ ጥራይ እኹል እዩ ነይሩ ኣብቲ እዋንቲ። እዚኦም ወላ ሓንቲ ዓቕሚ የብለይን እየ ዝብል ኩሉ ግዜ። ምክንያቱ ቴለ ክሪኦም ከለኹ ብደገ ቅድም ዝእቶ ኮይኑ ኣይስምዓንን እዩ። ኩሉ ነገርና ማለት እዩ፣ ከላ ምስ ሳይክልና ገለ ከምዚ ገለ ዓይነት ሰብ፣ ፍሉያት ሰባት ዳኣትዎ ኮይኑ ዝስምዓና ነይሩ ኣብቲ እዋንቲ። ኣብቲ እዋን ምስ ኣተኹ እንደ ሓጎሰይ ክዝክሮ ኣይክእልን እየ ሕጂ። ፍሉይ ሓጎስ እዩ ነይሩ ሽዑ እዋን። ስድራ እንታይ ኢሎም? ጋንታ ረኺበ ምስ ግዜ ሲ ደሞዝ ሒዝካ እውን ክትኣቱ ኢኻ ማለት እዩ። እንታይ ግብረ መልሲ ሂቦምኻ? እዋ፣ ሓግታ ሽዑ ብጣዕሚ ተሓጒሶም። ስፔር ናይ ብሽክለታ ገለ ጋንታ ክሽፍነልካ ኮላ ገዛ የዕርፉ እዮም ዘለዉ። ብጣዕሚ ተሓጒሶም። ሽዑ ተሓጎሶም። ብፍላይ ማዘር ኣይርስዖን እየ። ብጣዕሚ ተሓጒሶም ማለት እቲ እዋን እቲ። ሕጂ፣ ሓውኻ እታ ብሽክለታ ክገዝኣልካ ከሎ፣ ክሳብ ክንድኡ ትበጽሕ እውን ኣይመሰሎን። እንታይ ኢሉ? ኣዎ፣ መጀመርያ ሳልሳይ ዲቪዥን ደይርስዖ ክልተ ስቴጅ ተዓዊተ ኣብ ሻምፒዮን ዞባ ማእከል። ኣነ ደኣ ከምዚ ኣይትመስለኒ ኢኻ ገለ ኢሉ ሽዑ እዋን 10,000 ሰዲድለይ። ብጣዕሚ ብሓጎስ ጥራይ ዝኣክል ማለት እዩ እዚ። ብጣዕሚ ከመስግኖ ዝደሊ ማለት እዩ ሓወይ። ጽቡቕ። ደሓር ናይ ቴለ ጉዕዞ ከመይ ተጀሚሩ? ቀልጢፍካ እውን ናብታ ናይ ካልኣይ ዲቪዥን ጋንታ ኣይሰገርካን። ምስኣ ልምምድ ምግባር፣ ስሩዕ መግቢ ምርካብ ከመይ ተቐቢልካዮ? ኣዎ፣ መጀመርያ ከይደ ማለት እዩ ንቴለ፣ ኩሉ ነገር ከምኡ ኣይንገብርና ነርና። መዓልታዊ ትሬኒንግ ወፂና፣ ኣመጋግባ ከምኡ ኣይንኽእልን ኢና፣ ወላ ኣይንገብሮን ኢና ማለት ነርና። ኣብቲ እዋን እቲ ቀልጢፈ ስለ ካብ ዳኮርሶ ቴለ ዝፀውዑኒ ኣብ ውሽጢ 5 ወርሒ ገለ ናብ ጋንታ ፀዊዖምኒ። ሽዑ ምስ ጋንታ ተዘራሪብና ገለ ክፀንሕ ከም ዘለኒ ኣብ ሳልሳይ ዲቪዥን ዝያዳ ብቕዓተይ ልዕሊኡ ክመፅእ ከም ዘለዎ ተረዳዲእና ማለት እዩ። ብሓፈሻ ግን ምሻለ ፅቡቅ ነይሩ ብጣዕሚ። ከምኡ ከዓ ኣይንፈልጦ ኢና ንሕና ዝመጋግባ መዓልታዊ ትሬን ገለ ኩሉ ነገር ሽዑ እየ ሓድሽ ነይረ ማለት እዩ። ክንደይ ሕፁያት ተቐዳድምቲ ነይርኩም ሽዑ ኣብ ቴለ ኣብ ሳልሳይ ዲቪዥን? ሽዱሽተ ተቐዳድምቲ ነርና ሕፁያት፣ ሽዱሽተ ከዓ ካልኣይ ዲቪዥን ነይሮም ማለት እዩ። ሽዑ እዋን ኣብቲ ግዜ እዚ 2014 ማለት እዩ። ካብቶም ሽዱሽተ ኣነ ሕጂ ምስቶም ኤርቴል እየ ዝገብር ነይረ። ምስቶም ሽዱሽተ ናይ ተቐዳድምቲ ናይ ቴለ ምስኦም እየ ልምምድ ዝገብር። እቶም ሓሙሽተ ተቐዳድምቲ ግን በይኖም ዝገብሩ ነይሮም። ምስኦም እንዳገበርኩ ትብዓተይ ዝያዳ ከም ናቶም ክመፅእ ምስ ከኣል ምስ ቀረበ ናብ ጋንታ ከም ድኣቱ ገይሮም ማለት እዩ ቴለ። ሕጂ እቲ ፅቡቅ ነገር እንታይ እዩ? ኣብቲ እዋን ዲቪዥን ኣብ ሳልሳይ ዲቪዥን እውን ሕፁያት ዝሰመየቶም ሽዱሽተ ተቐዳድምቲ እውን ነይሮማ ማለት እዩ። የስዋ። ናይ ብሓቂ ኣዝዩ ዓቢ ስራሕ ኮይኑ ይስማዓኒ። ክቡራት ተዓዘብቲ ኣብ ትንታነ ስፖርት ኢኹም ዘለኹም። ናይ ሎሚ ዕድምና ኮይኑ ዘሎ ሻምፒዮን ቅድድም ብሽክለታ ኤርትራ፣ ሻምፒዮን ቅድድም ብሽክለታ ዞባ ማእከል ዓመተ 2017 ተቐዳዳማይ ዘመንፈስ ሰሎሞን እዩ። ኣመጻጽኣ ዘመንፈስ ሰሎሞን ከምዚ ክትከታተልዎ ዝጸናሕኩም እዩ። ናብ ኤሪተል ኣብቲ ፈለማ እዋን ኣተኩሮ ገይሩ ወይ ክዓቢ ይኽእል እዩ ብምባል ናብታ ጋንታ ንዝሰሓቦ ናይ ሕጂ ሓላፊ ቴክኒክ ሃገራዊ ፌደሬሽን ቅድድም ብሽክለታ ኤርትራ ሚካኤል ትኩእ ብቴሌፎን ክንረኽቦ ኢና። ሚካኤል እውን ዝኽሩ ከካፍለና እቲ መድረኽ ክንከፍተሉ ኢና። ሽዑ ብኸመይ ናብ ካልኣይ ዲቪዥን ሰጊርካ ዘመንፈስ? እዋ ሽዑ ናብ ካልኣይ ዲቪዥን ዝሰገርኩሉ እዋን ዘወርቲ ዋንጫ ነይሩ 2014 ኣብ ሳልሳይ ዲቪዥን ናይ ቀዳማይ ተሸሊመ። ሽዑ ጅምር ምስ ኣበልካ ናብ ካልኣይ ዲቪዥን? ኣብ ሳልሳይ ዲቪዥን። ኣብ ሳልሳይ ዲቪዥን ዘወርቲ ዋንጫ ምስ ወሰድኩ ኣብ ቴሌ ሕፁይ ነይረ፣ ኣብ ወይላ ዝቕመጥ ነይረ። ሚሮን ኣብርሃም ኣብ ካልኣይ ዲቪዥን ወሲድዋ ዘወርቲ ዋንጫ። ኣብ ቀዳማይ ዲቪዥን ካብ መክሰብ ደበሳይ። ሚሮን ሽዑ ካብ ካልኣይ ዲቪዥን ናብ ቀዳማይ ዲቪዥን ሰጊሩ። እና ነታ ናይ ሚሮን ቦታ ናይ ካልኣይ ዲቪዥን ኣትያ ማለት እዩ። ብኣ ቴሌ ኣፈሪሞምኒ ማለት እዩ። ሽዑ ዝክሮ ከለኹ ክፍርም ከለኹ ከምዚ ፍሉይ ሓጎስ ነይሩ፣ ሓግታሽ ዘይርስዖ ማለት እዩ። ይገርመኒ ነይሩ፣ ከምኡ ኮይኑ ኣይስማዓኒ ነይሩ። ናይ ሽዑ ሓጎሰይ መዋደርቲ የብሉን። እቲ ሕጋዊ መስርሕ፣ እቲ ፌርማ ምህላው፣ እሱ ድዩ ዝያዳ ለውጢ ኮይኑ ኣሰንቢዱካ? እዋ፣ ዝያዳ ፈሪመ፣ ዕጥቀይ፣ ብሽክለታይ ገለ ክብሉ ከለዉ፣ ፍሉይ ነገር እዩ ንዓይ ሽዑ እዋን። ቀዳማይ ደሞዝካ እንታይ ጌርካሉ ሽዑ? ንገዛ፣ ኣብ ገዛና ተኸፊልናዮ ማለት እዩ። ቶርታ ጌርና ገለ ናይ ሓጎስ ናይ ጋንታ ዝኣተኹ ጌርና ኢና ኣሕሊፍናዮ ሽዑ እዋን። መጀመርያ ቴሌ ዝኣተወሉ ማለት እዩ። ጽቡቕ። በዚ ሓሊፉ። ጽቡቕ። ሽዑ ካልኣይ ዲቪዥን ዝያዳ ናይ ጋንታ ስምዒት ኣሎ፣ ናይ ጋንታ ጸወታታት ኣሎ፣ ህልኽ እውን ኣሎ ብደረጃ ጋንታ። ከመይ ዓቢኻ፣ ከመይ ቀጺልካዮ እቲ ውድድር? ኣብ ካልኣይ ዲቪዥን ምስ ኣተኹ እኳ ሕጂ ክዝክሮ ከለኹ ከምኡ ዓይነት ሞራል ኣይነበረን ማለት እዩ። ፍሉይ ዓይነት ሞራል እኒኦ። ምኽንያቱ ብሽክለታ ዝሃቡኒ ኤሪተል ገለ ዓይነት ብሽክለታ እያ፣ ብጣዕሚ ጽብቕቲ ጽፍፍቲ ብሽክለታ እያ ነይራ። ካልኣይ ዲቪዥን ምስ ኣተኹ ዋላ ሓንቲ ድኾነ ነገር ኣይተሓደሰን። ዝያዳ ከማን መሊሸ ትብዓተይ ወሲኸ ሽዑ ምስ ኣተኹ እየ ሻምፒዮን ወሲደ። 2014 ወርሒ 5 ኣትየ ጋንታ፣ ወርሒ 10 ኸዓ ሻምፒዮን ዞባ ማእከል ወሲደ ማለት እዩ። 2014 ኣብ ካልኣይ ዲቪዥን ማለት እዩ። ጸወታታት ዋላ ሓንቲ ኣይሓደሰን። ሕጂ ናይ ካልኣይ ዲቪዥን ውድድር ኩሉ ግዜ ምስ ናይ ቀዳማይ ዲቪዥን ውድድር ከተነጻጽሮ ከለኻ ኣዝዩ ዓቢ ፍልልይ እዩ ዘለዎ። ናይ ቀዳማይ ዲቪዥን ውድድር ብሓይሊ ብናህሪ ጀሚሩ ብናህሪ እዩ ዝውድእ። ክሳብ ክንደይ እዩ ከቢድ ናይ ካልኣይ ዲቪዥን ውድድር? እዋ፣ ናይ ካልኣይ ውድድር እኳ እቲ ቀንዲ ዘኽብዶ ሓጺር ኪሎ ሜትር። ሓጺር ምዃኑ ከዓ ብዙሓት ተቐዳደምቲ ኣለኻ፣ ስፒድ ኣለዎ፣ ኩሉ ክዕወት ይደሊ። ብኸምኡ ዝያዳ ድብርትዕ ማለት እዩ። ሓጺር እቲ ትሬን ከዓ ነዊሕ ስለ እንገብር ናብቲ እዋን እቲ ብኸምኡ ዝያዳ እቲ ናይ ካልኣይ ዲቪዥን ጸወታ ሓያል ዝኾነ ማለት እዩ። ሕጂ ቀንዲ መወዳድርትኹም ኣስቤኮ እያ ነይራ። እንታይ ዓይነት ተቐዳደምቲ ነይሮም ኣብቲ እዋን? በዓል መን ነይሮም ትዝክር? እዋ፣ በዓል ምቁር ተወልደ፣ ኣቤል ቡላ፣ ወዲ ጊላይ፣ ሜሮን ረዘነ ገበል ድሮ ነይሮም። እዚኦም ነይሮም ዝክሮ ማለት እዩ። ንፉዓት ተቐዳደምቲ ነይሮም። ከመይ ነይሩ ምትህልላኽኩም ምስ ኣስቤኮ? እዎ፣ ምስ ኣስቤኮ እኳ ክሳብ ሕጂ ኩሉ ግዜ ማለት እዩ ዘይጋደፍ እዩ። ብጣዕሚ ህልኽ ነይርና። ናይ ኣስቤኮ ተርፍ ከሎ ቀልጢፍካ ወፂኻ ኢኻ ትዝውራ ክኣቱ የብሉን። ከምኡ ዝያዳ ናይ ቴለ ከበላሽ ከሎ ከዓ ኣስቤኮ ኣይእትውኻን እዮም። እቲ ፀወታስ ብጣዕሚ መቐረት ዘለዎ ሓክታሽ መግለፂ የብሉን። ብጣዕሚ እዩ ፅቡቕ ማለት እዩ። ፅቡቕ። ሕጂ ካብዚ ካብ ካልኣይ ዲቪዥን ቅጽበት ኣብ ውድድር ኣብ ዓቐበት ኣብ ጎልጎል ካበይ ኢኻ ክትፈልጦ ጀሚርካ እቲ ብቕዓትካ? ኣነ እኳ መጀመርያ ነብሰይ ከምዚ ዓቐብ ይድይብ እየ ከምኡ እየ ዝእምና ነይረ ካብ ቀደም ማለት እዩ። እዚ ቮላታ ገለ ሕጂ መፂለይ ኣብ ካልኣይ ድምፂ መፃኹ እዩ መፂለይ እምበር ቮላታ ዋላ ሓሲበ ኣይፈልጥን እየ። ኣብ ካልኣይ ምስ መፃኹ ግን እቲ ብቕዓት በዓል እቲ ናይ ትሬን ዋላ ሽዑ እዋን ክዝክሮ ከለኹ ሚካኤል ትኩኡ ጋንታ ኣትዩኒ ይነግረኒ ነይሩ። ከም ትኾንካ ከምዚ ክትኮን ኢኻ ይብለኒ ነይሩ፣ ይነግረኒ ነይሩ። ከምዚ ዓይነት ተቐዳማይ ክትኮን ኢኻ ኩሉ ይነግረኒ ነይሩ። ልክ ብልክዕ ከዓ ኮይነ ማለት እዩ። ሕጂ ምናልባት ቀጻሊ ናብ መንጉዳ ምውራድ ዶ ይኸውን ዝያዳ ኣብ ዓቐበት ከም ተድህብን ኣብኡ ከም ትሰርሕን ኮንካ? እወ፣ ብርግጽ ኩሉ ግዜ መንጉዳ ጥራይ ኢና ትሬን ንሰርሕ። ክትቀርበና ንኣሽቱ ዝነበርና ማውንቴን ባይክ ከዓ መንጉዳ ጥራይ ኢና ትሬን ንሰርሕ። ኣብ ካልእ ቦታ ኣይንኸይድን ኢና፣ ክርሕቐና እዩ፣ ኣይንፈልጦ ኢና ገለ። ዝያዳ ብኸምኡ እየ ኣነ ኣብ ዓቐብ ጥራይ ከምኡ ዝስማዕ ነይሩ ብቕዓተይ። ዝያዳ ዳዕቦ ከይድ ከለኹ ግን ኣብ ቅጽበታዊ ውድድር ዝበለጸ ብቕዓተይ ናብኡ ዛዝዩ ማለት እዩ። ሕጂ ዝያዳ ኣብ ቮላታኸ ኣብ ቅጽበታዊ ውድድር ልምምድ ዶ ብብዝሒ ትሰርሕ ነርካ? ብኸመይ መጺኡ? ኣብ ካልኣይ ዲቪዥን መጺኡ ኢልካ እሞ እቲ ትምህርቲ ድዩ እቲ ስልጠና ድዩ እንታይ እዩ ምጺእዎ? ብኸመይ ኢኻ ነብስኻ ፈቲንካያ? እወ፣ ኣብ ካልኣይ ዲቪዥን ዝያዳ እቲ ጸወታ ተኣኪቡ ስለ ዝውዳእ ቮላታ ክገብር ከም ዘለኒ ይነግረኒ ነይሩ ሚካኤል ኩሉ ግዜ። ሚካኤል ትኩ ማለት እዩ፣ እቲ ንፍቲ ጋንታ። ዝያዳ ከዓ ናብ ስፕሪንት ወላ ሽዑ ክዛዙ ጀሚረ ማለት ወላ ሓንጎለይ ሽዑ እዚ ኮርሶ ናይ ስፕሪንት ኮርሶ ክብል ጀሚረ። ምክንያቱ ናይ በረኻ ኮርሶ ኣብ ዓመት ሰለስተ ክልተ እየን ዝኾና። ኣብአን ካብ ውሕዳት እየን። ዝያዳ ብኸምኡ ማለት እዩ ናብቲ ናይ ዓቐብ ናብቲ ናይ ቅጽበታዊ ውድድር ኣድሂበ። ዝያዳ ከዓ ሚካኤል ትኩ ስፕሪንተር ስለ ዝነበረ ዝያዳ ናብኡ ደፋፊእና ማለት ናብቲ ናይ ስፕሪንት ማለት እዩ። ሕራይ፣ ክቡራት ተዓዘብቲ፣ ምናልባት ናይ ሎሚ ሓላፊ ቴክኒክ ሃገራዊ ፌደሬሽን ቅድድም ብሽክለታ ኤርትራ ሚካኤል ትኩ ክንረኽቦ ኣይከኣልናን መስለኒ። ምናልባት ናይዚ እዋን እዚ ኣሰልጣኒ ክለብ ኤሪተል ኣኽሊሉ ሃይለ ግን ብዛዕባ ዘመንፈስ ሰሎሙን ዘለዎ ርእይቶ ንኽበና ክንድውለሉ ኢና። ኣብ መስመር ምስ ኣተው ከነቕርበልኩም ኢና። ጽቡቕ፣ ብድሕሪኡ ካብ መዓስ ኢኻ ናብ ካልኣይ ዲቪዥን ናብ ቀዳማይ ዲቪዥን ሰጊርካ? ኣብ ካልኣይ ዲቪዥን ዓመት እየ ተጻዊተ። ዓመት እንተጻወትኩ ዳርጋ ጋንታ ብግዴታ እያ ኣስጊራትኒ። ኣነ ክጸኒሐ ሕጂ እየ ሰጊረ ካብ ሳልሳይ ዲቪዥን ሕጂ እየ ማውንቴን ጀሚረ ገለ ኢሎም። ኖ፣ ብቑዕ ተቐዳማይ ዋላ ሓንቲ ደሸግር የለን ገለ ኢሎምኒ። ዳርጋ ብግዴታ እየ ሰጊረ። ኣነ ብድሌተይ ኣይሰገርኩን። ምክንያቱ ዓመት ገይረ ኩሉ ነገር ንዓይ ሽዑ ሓድሽ ነይሩ ማለት እዩ። ቀልጢፎም ኣስጊሮምን ኣብ ሻምፒዮን 2015 መወዳእታ ኣስጊረ ማለት እዩ። መወዳእታ ዓመት 2015 ዋላ ምስ ሰገርኩ እውን ብዙሕ ኣይከበደኒ ማለት እዩ። ትሬን ናይ ዓበይቲ እየ ዝሰርሕ ነይረ ኣብ ካልኣይ ዲቪዥን ከለኹ ብዙሕ ኣይተሸገርኩን። ኣብ ሻምፒዮን እየ ሰጊረ ማለት እዩ። ቁሩብ ክብድ ብለካ እዩ ምስቲ ሻምፒዮን ምዃኑ ምስ መጀመርያኻ ግን ደሓን እዩ። ብጣዕሚ ጽቡቕ እዩ። ኣብ ጽቡቕ ኩነታት እየ ሰጊረ። እንታይ ፍልልይ ኣሎ ናይ ቀዳማይ ናይ ካልኣይ ዲቪዥን? እወ፣ ዝያዳ ኣብ ቀዳማይ ዲቪዥን እኳ ትሬን ሓተካ፣ ብጣዕሚ ጽዑቕ ትሬን ክህልወካ ኣለዎ። ምክንያቱ እቲ ኮርሶ ቁርብተይ ነዊሕ እዩ ኪሎ ሜትር ምስቲ ካልኣይ ዲቪዥን ሓጺር ትገብሮ ማለት እዩ። ዝያዳ ኣብ ቀዳማይ ዲቪዥን ትሬን ይሓተካ ማለት እዩ። ሕጂ ብፍላይ ንስኻ ኸ ደሓር ዝኹሉ መስርሕ ሓሊፍካ ዝኹሉ ግዜ ሓሊፍካ ዘይተሓልሞ ዝነበርካ ነገር እሞ ኣብ ቀዳማይ ዲቪዥን ሓደ ካብቶም ተጠመትቲ ተጻወትቲ ክትከውን ምኽኣልካ ናይ ብሓቂ እንታይ ይስምዓካ ኣብ ውሽጥኻ? እዋ ሓግታሽ ብጣዕሚ ድልየት ነይርኒ ዋላ ከምዚ ዓይነት ተቐዳማይ ክኸውን ዝያዳ ግን ከምዚ ኢለ ሓግታሽ ኣይሓስቦን እየ። ከምዚ ኢለ ኮይነ ድየ ኮንኩስ ከምዚ ዓይነት ተቐዳማይ ክኾን ኢለ ኣይሓስቦን እየ። ግን ድልየት ነይርኒ፣ ብጣዕሚ ድልየት ነይርኒ። ብጣዕሚ ሕጉስ እየ ከምዚ ምዃነይ ማለት እዩ። ጽቡቕ። መዓስ ኢኻ ንሃገራዊት ጋንታ ኤርትራ ወኪልካ ተመሪጽካ? እንታይ ተሰሚዕካ ኸ ንሃገራዊት ጋንታ ኤርትራ ክትውክል ኢኻ? ንመጀመርያ እዋን ኣብ ዙር ኤርትራ ቱር ገይረ ማለት እዩ። ብጣዕሚ በዳሂን ነይሩ። ምክንያቱ ምስቲ መጀመርያ ሽዑ እየ ሰጊረ ካብ ካልኣይ ዲቪዥን ሽዑ ናብ ዙር እትዮም እንተኺሎም ገለ ብጣዕሚ ጽቡቕ ከይደ ማለት እዩ ብዙር። ሽዑ ናብ ናሽናል ቲም ተመሪጥና ማለት እዩ። 10 ሰባት ተመሪጥና ካብ 10 ሰለስተ ሰባት ትምረጹ ንቀጠር ተባሂልና ማለት እዩ። ትሕቲ 23 ዓመት? እወ፣ ትሕቲ 23 ዓመት ተባሂልና። ሽዑ ወላ ሓንቲ ይሓስቦን እየ ክምረጽ ገለ ኢለ ወላ ሓንቲ ይሓስቦን እየ ነይረ። ወይ ተመሪጸ ኣለኹ ገለ ኢልና ከድና ኣብ ልምምድ ጌርና ማለት እዩ። መጻረይ ነይሩ። ኣብ መጻረይ ሽዑ ጽቡቕ ቁመና ነይረ። ኣብ ጽቡቕ ቁመና ተመሪጸ ማለት እዩ። ምስቶም ሰለስተ ተቐዳደምቲ ተመሪጸ። ሽዑ ኣኪቦም ማለት እዩ ዘመንፈስ ተመሪጽካ እንድኻ ገይሮምኒ። ሽዑ ክነግረካ ኣይክእልን እየ። ከምዚ ብምሒር ሓጎስ ንብዓት መጸካይ፣ ንብዓት መጺኒ ሽዑ እዋን ክዝክሮ ከለኹ ንመጀመርያ ግዜ ንሃገር ወኪለ ዝገሽኩሉ ማለት እዩ እዋን። ተመሪጽካ ምስ በሉንስ ገሪሙኒ። ሽዑ ካብቲ ሃገራዊ ፌደሬሽን ውጽእ ምስ በልኩ ቴሌፎነይ ኣውጺኤ ቀልጢፈ ንማዘረይ ደዊለላ። ምክንያቱ እሳ ኩሉ ነገር ስለ ዝገበረትለይ ማለት እዩ፣ ዝገበሩለይ ወለደይ ማለት እዩ። ጽቡቕ፣ ጽቡቕ። ሕራይ፣ ምናልባት ንሚካኤል ትኩእ ረኺብናዮ ኣለና መስለኒ። ዝኸበርኩም ተዓዘብቲ፣ ሃሎ ሚካኤል። ሄሎ፣ ሄሎ። ሃሎ። ሄሎ፣ ሄሎ፣ ክብረት፣ ትሰምዓና? ክንሰምዖ ኣይከኣልናን ዘለና ንሚካኤል። ሃሎ። ሄሎ። ሰምዓካ ኣለኹ ሕጂ ማይክ። ከመይ ውዒልካ ሚካኤለ? እግዚኣብሔር ይመስገን፣ ሰላም እዩ። ከመይ ትብል? ሰላም? ጽቡቕ፣ ጽቡቕ። ምናልባት ዘመንፈስ ናብ ቅድድም ብሽክለታ ድሕሪ ምእታዉ፣ ብፍላይ ኣብ ሳልሳይ ዲቪዥን ዝጠመትካዮ ንስኻ ምዃንካ ክሕብረና ጸኒሑ እሞ፣ እንታይ ኢኻ ርኢኻ ሚካኤለ ሽዑ? እዋ፣ መጀመርያ እቲ ዘሜ እንድሕር ክንገልጾ ኮይንና፣ ሓደ እቲ ኩሉ ኣብ ዓወት ዝበጽሕ ሰብ ማለት ድሌት ምህላው እንድዩ። ናይ ብሓቂ ድሌት ዘለዎ ሰብ ኮይኑ ኢና ንሪኦ ኔርና ማለት እዩ። ብኹሉ ብሓፈሻ ኣብቲ ጋንታ ዝነበሮ ኣጠማምታ ዋላ ንብሽክለታ ተገዚኡ ማለት ዲሲፕሊን ኣለዎ፣ ስነ ስርዓት ገይሩ ክኸይድ ምስ ረኣኻዮ፣ ብምንጽጻር እቲ ሽዑ ዝነበሮን እዚ ሕጂ ዘሎ ብቕዓትን ብመዳይ ናይ ኣሰልጣንነት ክትሪኦ ከለኻ ሞያ ስለ ዝኾነ ይርድኣካ እዩ። ብሓፈሻ ኣጠማምታ ወሲድካ ክትሪኦ ከለኻ ግን ዘመንፈስ ንኸምኡ ዓይነት ተቓዳማይ ዝኸውን ኢልካ ኣይትሓስቦን ኔርካ ሽዕኡ። እቲ ዝነበረ ናቱ ራእይ ወይ ጻዕሩ ግን ብጣዕሚ ከምዚ ክመጽእ ዝኽእል ወይ እውን ኣድማዒ ዝኾነ ተቓዳማይ ክኸውን ይኽእል ምዃኑ ይረኣየና ነይሩ ማለት እዩ። እንታይ ለውጢ ገይሩ ትብል ንስኻ ካብቲ ቅድም ትፈልጦን ኣብዚ ሕጂ እዋን ዘለዎ ደረጃ ዝበጽሖን? እዋ፣ መጀመርያ እንታይ ኣቃውማ እንድዩ ናይ ሰብ እቲ መጀመርያ ከም ዘመንፈስ ዋላ ቲፎዞ ኮንካ ክትሪኦ ወይ እውን በቲ ጋንታ ብዝተፈላለየ ኩርናዓት ክትሪኦ ከለኻ ኣቃውማ ናይ ሰብ እንድዩ። ድሕር ርኢናዮ ሽዑ ሕጂ ብቕዓቱ ዋላ እቲ ኩሉ ምልከታ ብሽክለቱ ኣምጺእዎ ዘሎ ዘመንፈስ ናይ ብሓቂ ዝነኣድ ማለት ስሩዕ ብዙሕ እንትጋ ዘይተውጽኣሉ ዓይነት ኮይኑ ኢኻ ትሪኦ። ሕጂ እቲ ኣምጺእዎ ዘሎ ለውጢ ከኣኒ ብፍላይ ኣብ ብቕዓት ማለት እዩ። ኣብ ብቕዓት ከኣኒ ንኹሉ ሸነኻት መልክዓት ኣብ ተቓዳማይ ብሽክለታ ክሕዞ ዘለዎ ብቕዓት ኣብ ዓቐብ ዝምጽኦ ድዩ ኣብ ቅጽበታዊ ውድድር ዋላ ናይ ታይም ትሪያል ከኣኒ ብፍላይ ኣብ ብዙሕ ዘምጽኦ ለውጢ ሲ እዚ ኢልካ በቲ ብሓፈሻ ኣብ ብሽክለታስ ሙሉእ ኣቃውማ እዩ ቀይሩ ዘሎ ማለት እዩ። ጽቡቕ። እሞ ኣብ መወዳእታ ሚካኤለ እንታይ ክትብሎ ትደሊ ወይ ሕቶ ተለካ ንዘመንፈስ ዝኸውን? ዋ፣ ኣነ ደኣ እሞ እንታይ ኣጆኻ ማለት እቲ ራእይኻ ትበጽሖ ነቶም ዓበይቲ ተቓደምቲ በጺሖሞ ዘለዉ ናይ ሃገርና ንኽበጽሕ ዘይተሓለለ ጻዕሪ ክቕጽሎ ከም ዘለዎ ዲሲፕሊኑ ሓልዩ ዝግብኦ ምኽሪ ናይ ኣሰልጠንቱ እንዳገበረ ሓላፊ ቴክኒክ ሃገራዊ ፌደሬሽን ቅድድም ብሽክለታ ኤርትራ ሚካኤል ትኩእ፣ ስለቲ ምስታፍካ ኣዚና ነመስግን። ክቡራት ተዓዘብቲ፣ ጸኒሕና እውን ንህልው ኣሰልጣኒ ክለብ ኤሪተል ኣኽሊሉ ሃይለ ኣብ ዘመንፈስ ዘለዎ ርእይቶን ተመስጦን ክካፍለና ክንረኽቦ ኢና። ጉዕዞ ናብ ቀጠር ኢና ጸኒሕና። ንወላዲትካ ደዊልካ ከም ዘበሰርካያ ክትሕብረና ጸኒሕካ። ሓደ ዓቢ ዓወት እዩ። ስድራ ከመይ ተቐቢሎሞ? ከመይ ኣቲኻ ገዛ ሽዑ? ናብኡ ክንምለስ። እዋ፣ ሽዑ እኳ ዝያዳ ኣብ ትሬን ገለ ስለ ዝነበርና ብቴሌፎን እየ ነጊረዮም። ሽዑ እቲ ውጽእ ኢለ ናብ ማዘር እየ ተቐዳዲመ ደዊለ። ማዘር ወላ ንፋዘር ንገርዮ ገለ እያ። ኣጋጣሚ ፋዘር ወጺኡ ነይሩ ማለት እዩ። ሽዑ ኢንተርነት ኣትየ እውን ነቶም ዝፈትዎም ኣሕዋተይ ማለት እዩ፣ እሶም እዮም ኩሉ ነገር ገይሮምለይ። ዝያዳ ንዖም ካብ ኢንተርነት ነጊረዮም ማለት እዩ። ብሓጎስ ክቋጸሮ ኣይከኣልን። ብፍላይ እቲ ሓወይ ማለት ዓቢ ልዕለይ እሱ ተሓጒሱ ገለ ማለት እዩ። ንቀጠርሲ ክመጽእ እየ ክሳብ ዝብለኒ እዋን ነይሩ ማለት እዩ። ኣጋጣሚ ኣይጠዓሞን እምበር ቀጠር ክመጻካ እየ፣ ግድን ክረኽበካ ኣለኒ ገለ ኢሉ ነይሩ ማለት እዩ። ጽቡቕ። ጸኒሕካ እውን ኣብ ሩዋንዳ ድዩ ረኺቡካ ነይሩ? ንዓኻ ክርኢ ኢሉ ክከታተለካ ኢሉ መጺኡ? እወ፣ ድሕሪ ንክስቶ፣ ድሕሪ ቀጠር ንቡርኪና ፋሶ እየ ከይደ። ኣብ ቡርኪና ፋሶ ኣጋጣሚ ኣይሰለጦን ቪዛ ማለት ንቡርኪና ፋሶ ክመጽእ እቲ መደቡ ነይሩ። ኣጋጣሚ ኣይሰለጦን፣ ኣብኡ ከዓ ጽቡቕ ዓወት ኣምጺኦ ማለት እዩ። ኣርባዕተ ናይ ስቴጅ ዓወት፣ ቀጠልያ ማልያ፣ ናይ ትሕቲ ዕድመ ወሲደ፣ GC ከዓ ሳልሳይ ወዲኤ ማለት እዩ። ካብኡ ድሕሪ ሰሙን ነይሩ ሩዋንዳ ማለት እዩ። ንሩዋንዳ ምስ ከድኩ፣ እዚ ሩዋንዳ ከይጀመረ እዩ ኣብ ሩዋንዳ ንዓይ ጸኒሕኒ። ኣብኡ ጸኒሕኒ ሽዑ ኣብ ገዛይ ነይረ ማለት እዩ። እንታይ ዝበሃል እዩ ገይርኒ፣ ሳፕራይዝ እዩ ገይርኒ። ሓውኻ ይጽውዓካ ኣሎ ኢሎም፣ ኣብቲ ካብ ገዛይ ነይረ። ምስ በዓል ዳዊት ካንቻይ ነይረ ሽዑ፣ ምስ በዓል ተስፋ ማርያም። ሓውኻ ይጽውዓካ ኣሎ ግን ስኑ ኣብኡ መጺኡ ማለት እዩ። ሽዑ ሓግታይስ ክነግረካ ኣይክእልን እየ፣ ተሓቒፍና ተሰዓዓምናዮ ገለ። ድሕሪ 5 ዓመት ኢና ተራኺብና። እሞ ኸዓ ባዕሉ ኢኻ በጊስካ ብሽክለታ ገዚኡ? እወ፣ ኩሉ ነገር በቃ፣ ኩሉ ነገር እሱ ይገበረለይ ክሳብ ሕጂ። ጽቡቕ፣ ምናልባት ኣኽሊሉ ሃይለ ካብ ቴሌፎን ምሳና ኣሎ መስለኒ። ሃሎ ኣኪለ፣ ከመይ ኣርፊድካ? ሰላም፣ ከመይ ሓዲርካ? ደሓን ዶ ኣርፊድካ? እግዚኣብሔር ይመስገን። ንዘመንፈስን ካልኦት ተቐዳደምትን ዝሓዘት ክለብኩም ክለብ ኤሪተል ሻምፒዮን ቅድድም ብሽክለታ ዞባ ማእከል ዓመት 2017 ምዃና ፈለማ እንቋዕ ሓጎሰኩም ኣኪለ። ሓጎስ ኩልና፣ ሓጎስ ኩልና ክብረኣብ። ጽቡቕ፣ ዘመንፈስን ኣበርክትኡን ኣብ ኤሪተል ከመይ ይመስል? እወ፣ ዘመንፈስ ኣበርክቶ ዓብዪ እዩ ኣብቲ ጋንታ። ብጣዕሚ ዓብዪ ማለት እዩ። ኣነ ከም ሰልጣኒ ማለት እዩ። ብጣዕሚ ከመስግኖ ዝደሊ ኣብቲ ናይ ጋንታ ስራሕ ዓቢ ስራሕ እዩ ዘለዎ። ከም ስራሕ ሰራሕተኛ ኢልካዮ ሰርሕ፣ ኣብ ነጥቢ ምጽእ ኢልካዮ ኣብ ነጥቢ ሰርሕ። ኣብ ዝኾነ ብሓጺር ኣብ ዝኾነ ኣዚዝካዮ ዝኣቱ ተቓዳማይ እዩ። ጠባዩ ዋላ በፍልጡ ንፉዕ ተቓዳማይ ስለ ዝኾነ ብዙሕ ሓገዝ ዘለዎ እቲ ጋንታ ክብል ዝኽእል ማለት እዩ። ሕጂ ዝያዳ ብቕዓቱ ኣብ ምንታይ ኮይኑ ይረኣየካ ንዓኻ? ኣብ ቅጽበታዊ ውድድር ድዩ ክጸቅጥ ዘለዎ? ብዓቐበት፣ ኣብ ጎልጎል እንታይ ኢኹም ትሰርሑ ዘለኹም? እወ፣ እቲ ተቐዳዳማይ እኮ ዳርጋ ኣብ ኩሉ ዳርጋ የማልኦ እንዲ ክትብል ትኽእል። ግን ኩሉ ግዜ ፊልድ ኣሎ ናይ ሓደ ተቐዳዳማይ ፊልድ። እቲ ፊልድ ኸዓ ኣነ ከም ኣኽሊሉ ማለት እዩ ኣብ ዓቐበት እዩ ክብሎ ዝኽእል። ምኽንያቱ ኣብ ዓቐበት ዝሓሸ ምስቶም ዝወፅኦም ዝበሃል ተቐዳደምቲ ሕጂ ከም ዝሪኦ ከማን ዝረኣናዮ ኣብ ዓቐበት ወፂኡ እቲ ሽልማት ናይ ቀዳማይ ከምፅኦ ክኢሉ። ሕጂ ዝሓሸ ኣብቲ ናይ ዓቐበት እዩ ክብሎ ዝኽእል እምበር ኣብ ኩሉ ደማል ተቐዳዳማይ እዩ፣ ኣብ ኩሉ ከዓ ብቑዕ ተቐዳዳማይ እዩ ዘፅርሕ። ጽቡቕ፣ ዘመንፈስ ምናልባት ካብ መጀመርያ ናይ ኤሪተል ተቐዳዳማይ እዩ፣ ክሳብ ሎሚ እውን ናይ ኤሪተል ተቐዳዳማይ ኣሎ። ሕጂ ሓደ ካብቶም ገዳይም ተቐዳደምቲ ናይ ኤሪተል እዩ ኮይኑ ዘሎ። ነቶም ኣብ ካልኣይ ዲቪዥን ዘለዉ፣ ምናልባት ትጥምትዎም ኣብ ሳልሳይ ዲቪዥን ዘለዉ ተቐዳደምቲ ብኸመይ ይጸልወልኩም? መራሒ ናይ ምዃን ዓቕሚ ኸ የማዕብል ኣሎ ዶ? እወ፣ እንታይ ኣሎ ዘመንፈስ ኩሉ ግዜ ኣብቲ ንዓይ ኣብቲ ጋንታ እዩ ጸኒሕኒ። ከምኦም ዓይነት ተቓደምቲ ከም በዓል ዘመንፈስ ተቓደምቲ ኣብ ቀዳማይ ዲቪዥን ድሕር ኣለውካ ኮይኖም እቶም ናይ ካልኣይ ዲቪዥን ዓብዪ ናቶም እንዳረኣዩ እንዳዓብዩ ማለት እዩ። ኩሉ ግዜ ብዙሕ ኣይትሽገርን ኢኻ ስራሕ። ብዙሕ ነገር ካብ ክሕግዙኻ ይኽእሉ እዮም ማለት እዩ። ከም በዓል ዘመንፈስ ዝኣኽሉ ተቓደምቲ፣ ዓበይቲ ተቓደምቲ ኣለውና፣ ብዙሓት ተቓደምቲ ኣብቲ ጋንታ ማለት እዩ። እቶም ቀዳማይ ዲቪዥን ዘለዉ። እቶም ካልኣይ ዲቪዥን ሲ ብዙሕ ካብኦም ብዙሕ ተመክሮ እዮም ዝረኽቡ፣ ብዙሕ ሞራል ስለ ዝረኽቡስ ብዙሕ ሓገዝ ዘለዎ ማለት እዩ። በዓል ዘመንፈስ መለዋ ማስተር። ጽቡቕ። ኣሰልጣኒ ክለብ ኤሪተል ኣኽሊሉ ሃይለ፣ ስለቲ ዝሃብካና መብርሂ ብስም ተዓዘብቲ ኣዚና ነመስግን። የቐንየልና። እንቋዕ ሓጎሰኩም ድማ ደጊምና። ሕራይ፣ ናይ ሻምፒዮን ዓለም ኣብ ቀጠር ዘካየድኩሞ ኢና ክንዘራረብ ጸኒሕና። ቀዳማይ ኣህጉራዊ ውድድርካ እዩ። እሞ ኸዓ ኣብ ደረጃ ዓለም እኳ፣ ኣብ ናይ ኣፍሪቃ እኳ ከይፈተንካ፣ ማለት ኣብ ዝኾነ ዙር፣ ኪኖ ዙር ኤርትራ ማለት እየ፣ ካብ ሃገርካ ወጺኻ እሞ ድማ ኣብ ሻምፒዮን ዓለም ዝኣመሰለ በዳሂ ውድድር ክትሳተፍን ዝጸንሓካ ነገራት ከመይ ትዝክሮ? እወ፣ ሽዑ እዋን ብጣዕሚ ኣብ ጽቡቕ ቁመና ነይረ፣ ብፍላይ ንቐጠር ክንከይድ ኮና ነይሩ፣ ሽዑ ብጣዕሚ ጽቡቕ ቁመና ነይረ፣ ጽቡቕ ትሬኒንግ ሰሪሕና ማለት እዩ። ኣብ ቀጠር ምስ ከድኩ ከዓ ልክዕ እዩ፣ ወርልድ ሻምፒዮን እዩ። ፕሮፌሽናል ተቐዳደምቲ እዮም፣ ዋላ ናይ ኤርትራ ይኹን ምሳይ ናሽናል ቲም በዓል መርሃዊ ቅዱስ፣ ኣማኑኤል ገብረእግዚኣብሄር እዮም ነይሮም፣ ዓበይቲ ተቐዳደምቲ ማለት እዩ። ብርቱዕ ምዃኑ ንሪኦ ኢና፣ ዋላ ኣብ ወርልድ ሻምፒዮን ማለት እዩ። ቁሩብ ይብርትዓካ ይሓግታ፣ ምስ መጀመርያኻ ሜላ ገለ ኩሉ ነገር ማለት እዩ። ከም ቱር ኣይኮነ፣ ብጣዕሚ ወርልድ ሻምፒዮን ብጣዕሚ ከቢድ ኮርስ እዩ። ግን ደሓን እዩ፣ በቃ፣ ብቑዕ ኢልካ ስለ ተመረጽና ኸዓ ነብስኻ ብቑዕ ጌርካ ትወዛለካ ማለት እዩ። ምኽንያቱ ኩሎም ከማኻ እዮም። ኣትየ ብጸወታ ድሕሪ 15 ኪሎ ሜተር እያ ነይራ ሓንቲ ዙርያ። ድሕሪ ሓሙሽተ ዙርያ ብሽክለታ ኣባላሽየ ማለት እዩ። ሽዑ ወላ ሓንቲ ክገብር ኣይከኣልኩን። ዮናስ ዘካርያስ ነይሩ። ዮናስ ወሪዱ ይዕሪለይ ገለ ብጣዕሚ ጋግ ገፊሑ ዋላ ሓንቲ ክገብር ኣይከኣልኩን። ከርክባ ኣይከኣልኩን ነታ ዓባይ ጉጅለ። እታ ናይ መጀመርያይ ኣብ ደገ ጸወታይ በዚኣ ተጀሚራትለይ ማለት እዩ። ብሽክለታ ኣባላሽየ። ጽቡቕ። ብድሕሪኡ ኣብ ቡርኪና ፋሶ ምስ ክለብ ኤሪተል ኮንኩም ኣርባዕተ ማልያ፣ ኣርባዕተ ስቴጅስ፣ ኣርባዕተ መድረኻት ስዒርካ ኢኻ። እዚ እቲ ቀዳማይ ናይ ኣህጉራዊ ውድድራት ዓወት እሞ ከመይ ነይሩ ቡርኪና ፋሶ፣ ከመይ ትዝክሮ? እወ፣ ናይ ቡርኪና ፋሶ ክዝክሮ ከለኹ እኳ ብሓቅታስ ዓቢ ዓወት እዩ፣ ዋላ ኣብ ህይወተይ ዘይርሳዕ ዓወት እዩ። መኽፈቲ ከዓ ኮይኑለይ ኣብ ህይወተይ ማለት እዩ። ከምኡ ክዕወት ኢለ ሓቅታስ ዋላ ሓንቲ ኣይሓሰብኩን። ኣነ ዋላ ነቶም ምሳይ ዝድቅሱ ነበሩ ኣብኡ ሽዑ፣ ዮናታን ሃይሉ እዩ ነይሩ ምሳይ ድቅስ። ነዚ ጸወታ ጥራይ ይወዳእ እየ እምበር ንዓይ እሱ ኣኽለኒ ይብሎ ነይረ። ኖ፣ ኖ፣ ስዕር ኢኻ ገለ ይብለኒ ነይሩ። ሽዑ ምስ ጀመራ ጸወታ ካልኣይቲ መዓልቲ ቀዳማይ ወፅየ። ካልኣይቲ መዓልቲ ቀዳማይ ምስ ወጻኹ፣ ሳልሰይቲ መዓልቲ ከዓ ኣኾሎ ደጊመ እየ ማለት እዩ። ብቕጽበታዊ ውድድር ክልተ መዓልቲ ኣክሕት ኢለ ሹ ብጫ ማልያ ሒዘ። ብጫ ማልያ ምስ ሓዝኳ ከዓ ራብዐይቲ መዓልቲ ተመንጢለ ብጫ፣ ሓሙሸይቲ መዓልቲ ከዓ ቀዳማይ ኣትየ ማለት እዩ። ሃዲምና ውዒልና ቅጽበታዊ ውድድር ከዓ ሽዑ ቀዳማይ ኣትየ ማለት እዩ። ሽዑ እውን ብጫ ሒዘያ ኣብ ሻድሸይቲ መድረኽ ሽዑ ብጫ ተመንጢለ ማለት እዩ ብቶም ቡርኪና ፋሶ ተቐዳደምቲ። ኣብ ሻሙናይ መድረኽ ከዓ ካልኣይ ተዓዊተ ማለት እዩ። ኣብ ታሽዓይ መድረኽ ከዓ 10 መዓልቲ ነይሩ፣ ኣብ ታሽዓይ ከዓ ቀዳማይ ወፂአ ማለት እዩ። ኣብ ናይ መወዳእታ መድረኽ ከዓ ሰለስተ ተቐዳደምቲ ሃዲሞም ጉጅለ ካልኣይ ኣነን ሜሮን ኣብርሃምን ስዒርናዮም ማለት እዩ። ሽዑ ቀጠልያ ማልያ ናይ ትሕቲ ዕድመ፣ ብጫ ማልያ ከዓ ሳልሳይ GC ወዲአ ማለት እዩ። ናይ ቡርኪና ፋሶ ዓወተይ እዚ ይመስል ነይሩ። ጽቡቕ። ብድሕሪኡ ኣብ ሩዋንዳ፣ ኣብ ጋቦን፣ ኣብ ሻምፒዮን ቅድድም ብሽክለታ ዓለም ዓመት 2017 ተሳቲፍካ። ኣብ ቻይና እውን ምስ ክለብ ኤሪተል ናይ 2.1 ናይ ዙር ውድድራት ኣካይድካ ኢኻ። ናይ ብሓቂ ኣብዚ ሕጂ ዝያዳ ግን ኣነ ክሓተካ ዘለኹ እንታይ እዩ፣ ክለብ ኤሪተል ኣብ ዘመንፈስ ዘምጻቶ ለውጥታት ክሳብ ክንደይ ዓብዪ እዩ? ኣብ ልዕሊ ክለብካ ዘለካ ክብሪ ከመይ ይመስል? እወ፣ ሓግታሽ ነታ ጋንታ ብጣዕሚ እየ ደመስግና ማለት እዩ። ኣብየ ዓብየ ካብ ሳልሳይ ዲቪዥን ኣባይ ከዓ ይህሉ ክብሪ፣ ግን ናቶም ሞራል እዩ ከዓ ናተይ ክብሪ ማለት እዩ። ናቶም ሞራል እዩ ናተይ ዓወት ከዓ ናቶም ዓወት እዩ ማለት እዩ። እዚ ዓወት ናይ ጋንታ ዓወት እዩ ማለት እዩ። ናተይ ዓወት ክብላ ኣይክእልን እየ። ኣነ እውን ሳላ እታ ጋንታ እየ ኣብ ደረጃ ዝበፅሕ፣ ምክንያቱ ቡርኪና ፋሶ ንጋንታ ወኪለ እየ ከይደ። ዝያዳ ከዓ ሽዑ እዩ ስመይ ደሚቑ ማለት እዩ። ናይታ ጋንታ ክብሪ እዩ ክብለ ዝኽእል ማለት እዩ። ጽቡቕ። ሕጂ ከመይ ከ መንእሰያት ኣብ ምዕባይ ክሳብ ክንደይ ሓያል ጻዕሪ ተካይድ ኣላ ኤሪተል? እዋ፣ ሓቂ ተሓሽ፣ ብፍላይ ኣብዚ ግዳ ዓመት 2017 ዳርጋ ኩሉ ተቐዳዳማይ ከምዚ ረቢሑ እየ ክብሎ ዝኽእል። ምክንያቱ ዳርጋ ብዙሓት ተቐዳደምቲ ናይ ኤሪተል ሲ ሸውዓተ ተቐዳደምቲ እውን ኣብ መገሻ ነይርና። ከምዚ ክትገሽ ከለኻስ ልዕሊ እዚ ዓወት የለን። ኣብዚ ውሽጢ ሃገር ዝተኻየደ ኮርሶ ከላይ ዓመት ሙሉእ ንሕና ተዓዊትናሉ ማለት እዩ ኤሪተል። ዝያዳ ኩሉ እቲ ናይ ተቐዳዳማይ ኤሪተል ኣብ ጽቡቕ ቁመና ከም ዘሎ እዩ ዝሕብረካ ማለት እዩ። ጽቡቕ። ዝኸበርኩም ተዓዘብቲ፣ ካብዚ ሰዓት እዚ ኣትሒዝና ናትኩም መድረኽ ክንከፍቶ ኢና። ቁጽሪ ቴሌፎናትና ከም ወትሩ 122454 ወይ ድማ 122474 እዩ። ደውሉ፣ ኣብ መስመር ኣለና። ንዘመንፈስ ዝኾነ ይኹን ሕቶ ወይ ርእይቶ እንተ ኣለኩም ከተቕርብሉ ትኽእሉ ኢኹም። እቲ መድረኽ ክፉት እዩ። ቴሌፎናትና ክደግመልኩም 122454 ወይ ድማ 122474 እዩ። ጽቡቕ፣ ዘመንፈስ፣ ሻምፒዮን ዞባ ማእከል ኮንካ ኣለኻ። ዝሓለፍ ምናልባት ቴሌፎን ኣለና፣ ገና ሕቶና ከይጀመርና ጽበዩና ጸኒሖም መስለኒ። ሃሎ። ሃሎ። መርሓባ፣ ሰምዓካ ኣለኹ። መን ክብል? ሄሎ፣ ሄርሞን እበሃል ካብ ኣስመራ። ሄርሞን ካብ ኣስመራ፣ ቀጽል። ንዘመንፈስ ኣዝየ ከተባብዖ ደሊ፣ ኣዝዩ ብሉጽ ተጻዋታይ ናይ ብሓቂ። ኣብዚ ዓመት እዚ ሓደ ካብቶም ሱፐርስታርስ ዝኾነ ተጻዋታይ እዩ። ኣዝዩ ንፉዕ፣ ኣብ ኩሉ ዝገብሮ ስካቶታትን ቦላታታትን ቦላቲስታ ምዃኑን ኣዝየ ከመስግኖ ስለ ደሊ ናይ ብሓቂ ከተባብዖ ደሊ። ኣጆኻ ቀጽሎ። ከምዚ ተቐጺልካ ምስ ዓበይቲ ክለባት ናይ ዓለምና እውን ክትወዳደር ስለ ትኽእል ኣጆኻ ንፉዕ ቀጽሎ ክብሎ እደሊ። ጽቡቕ ሄርሞን ካብ ኣስመራ፣ ስለቲ ደዊልካ ምስታፍካ ኣዚና ነመስግን። የቐንየልና። ሕራይ፣ ናይ ዝሓለፈ ዓመት ናይ ዙር ኤርትራ ጎብለል ኢኻ፣ ኣንበሳ ዓቐበት ኢኻ ነይርካ። ሎም ዓመት ናይ ሻምፒዮን ቅድድም ብሽክለታ ዞባ ማእከል ሻምፒዮን ኢኻ። ማለት ውሑዳት ተቐዳደምቲ ዝረኽብዎ ክብሪ ኢኻ ረኺብካ ዘለኻ እሞ መጻኢ እንታይ እዩ ዘሎ መደብካ? ማለት ካብ ኣስመራ ኣብ ኣስመራ ምውድዳር ዝኣክል መስለኒ ክሳብ ሻምፒዮን ምውሳድ እንድሕር ተበጺሑ። ናይ ጋንታት ዕድላት ይርከብ ኣሎ ድዩ? እዋ፣ ማለት ክሳብ ውዱእ ነገር እኳ ከምዚ ክትብል ኣይትኽእልን ኢኻ፣ ምስ ተወደአ ግን ኩሉ ሰብን ህዝብን ይፈልጦ ማለት እዩ። ኣብ 2018 ድሮ ጀሚርና ኣለና ማለት እዩ። ሕጂ እውን 2018 ብዙር ጋቦን እየ ክጅምር፣ ዙር ጋቦን ኣለኒ። ኣብዚ ዓመት እዚ ከዓ ገለ ለውጢ ክመጽእ ተስፋ ይገብር ማለት እዩ። እምበር ከምዚ ውዱእ ነገር ስለ ዘየለ። ከምዚ ክብለካ ኣይክእልን እየ፣ ግን በዓል ሙሉእ ተስፋ እየ። ዓወት ስለ ዘለንስ ብዙሕ ደስ ኣሎ ዶ ኸ ማለት እዩ? ሕራይ ደሓን ወላ ብወግዒ ትንገረና፣ ግን ርክባት ኣሎ ዶ? ጠመተ ናይ ጋንታታት ኣሎ ዶ? ኣብ ቻይና ቀኒኻ ነርካ፣ ጋቦን ተወዳዲርካ ኢኻ፣ ኣብ ዓለማዊ ሻምፒዮን ተወዳዲርካ ኢኻ። ርክባት ኣሎ ዶ ዝግበር ምስ ገሊአን? እወ፣ ኣሎ ርክብ፣ ዘይግበር ኣይኮነ ማለት እዩ፣ ግድን እዩ። ኣምላክ ከዓ ሓግዘኒ ክሰልጠኒ ማለት እዩ። ጽቡቕ። ሕጂ ጠመተኻ ናበይ እዩ ዘሎ ማለት እዩ? ኮንቲነንታል ጋንትታት ኣለዋ፣ ፕሮ ኮንቲነንታል ኣለዋ፣ ፕሮ ቲምስ እውን ኣለዋ፣ ከም በዓል ዳይሜንሽን ዳታ ዝኣመሰላ። ስለዚ ኣብኡ እውን ናይ ምምራፅ ዕድላት ኣብ ግምት ተእትዎ ኣለኻ ዲኻ? ምክንያቱ ዳርጋ ብዙሓት ተቐዳደምትና ናብ ኮንቲነንታል ጋንትታት ጥራይ እዮም ዝኸዱ ዘለዉ። እዋ፣ ዋላ ፕሮፌሽናል ክትፍትን ስለ ዘይንገብር ኣብ ደገ ወፂና ኣብ ኤሮጳ ገለ፣ እሱ ናብቶም ፕሮፌሽናል ዝያዳ ዘየእትወና ማለት እዩ። ግን ገለ ነገር ኣሎ ማለት እዩ፣ እዚ ዓመት ተስፋ ገብር ማለት እዩ። ጽቡቕ። ቴሌፎን ከኣ ኣለና፣ ክንቅበል። ሃሎ። ሄሎ ክብራብ። መርሓባ፣ መን ክብል? ሃብቶም ኣድሓኖም በሃል። ሃብቶም ኣድሓኖም፣ ቀጽል። ኦኬ፣ እንታይ ክብል ደለ፣ ዘመንፈስ ካብ ቅድም ኣነ ዝከታተሎ ነይረ ማለት እዩ። ዝያዳ ግን ከምዚ ዝበሎ ናይ ቡርኪና ፋሶ ዘምፅኦ ኣርባዕተ ናይ መድረኽ ዓወታት እዩ ንዘመንፈስ ኣነ ዝያዳ ከድንቖን ክከታተሎን ክኢለ ማለት እዩ። ዘመንፈስ ከዓ ኣብ ኩሉ ዘድምዕ፣ ኣዝዩ ንፉዕ ብሉፅ ተፃዋታይ ክብሎ ዝኽእል ማለት ኣብ ናይ ጉዕዞ ኣብ ክሮኖሜተራት፣ ኣብ ዓቐብ፣ ኣብ ቅፅበታዊ ውድድር ኣዝዩ ብሉፅ ተፃዋታይ፣ ንኩሉ ኣፍቃሪ ስፖርት ቅድድም ብሽክለታ ዘዕገበ እሞ ኣጆኻ ዘመ ክብሎ ክእል፣ ኣጆኻ በርትዕ፣ ካብዚ ንላዕሊ ዓወታት ከተምፅእ ክብሎ ይደሊ በዚ ኣጋጣሚ ማለት እዩ። ፅቡቕ ኣለኻ፣ ቀፅሎ። ሕራይ፣ ሃብቶም፣ ካብ ኣስመራ ስለቲ ደዊልካ ምስታፍካ ኣዚና ነመስግን፣ የቐንየልና። ጽቡቕ፣ ምናልባት ኣብ ብዙሕ ውድድራት ትሳተፍ ኢኻ፣ መቀዳድምትኻ ከመይ ትገልጾም? ከመይ ማለት እዩ? መን ኣፍራሕካ? ሓቂ ትሓይሽ፣ ኣነ ኣብ ብሽክለታ ተተሰቒለ ወላ ሓደ ተቓዳማይ ደፍራኒ የለ። ማለት ልክዕ ትፈሪ ኢኻ እውን። ኣነ ግን ሓቂ ትሓይሽ ወላ ሓደ ተቓዳማይ ደፍራኒ የለን። ኣብ ዓቐብ፣ ኣብ ቮላታ ንመን ትጥምት? እዋ፣ ዝያዳ ልክዕ እዩ ኣብቲ ናይ ንመን ዓቐብ። ተደንቕ ማለት ሲ መወዳድርትኻ እንድዮም፣ ኣድናቖት ዘድልዮም እውን ኣለዉ መስለኒ። ዋነ ዘድንቕ ሓቂ ትሓይሽ ማለት ምሳይ ዝተፃወቱ ማለት እዩ ሜሮን ተሸመን ሜሮን ኣብርሃም ማለት እዩ ኣብ ቅፅበታዊ ውድድር። ዝያዳ ኣብዚ ኤርትራ ብሓንሳብ ነርና፣ ዝያዳ ኸዓ ንሜሮን ተሸመ የድንቖ ማለት እዩ ኣብ ቅፅበታዊ ውድድር፣ ሜሮን ኣብርሃም ክልቲኦም። ኣብ ዓቐበት ከ? ኣብ ዓቐብሲ ዳርጋ ደሓን እዩ፣ ክስተ ክብለካ እዩ ደሓን እዩ። ኩሎም ተመዛዘንቲ እዮም። እዋ፣ ደሓን እዩ ዓቐብሲ። ጽቡቕ። ሕጂ ናይ ሃገራዊት ጋንታ ኤርትራ፣ ምስ ሃገራዊት ጋንታ ኤርትራ ናበይ ኢኻ ተበጊስካ ዘለኻ? ሕጂ ንዙር ጋቦን ክኸይድ እየ ማለት እዩ ዓርቢ ኣቢለ። ኣብኡ ኸዓ ናይ 6 መዓልቲ ፀወታ ኣለኒ። ናይ 7 መዓልቲ ዙር ጋቦን 2.1 እዩ። ኣብኡ ኸዓ ዓወት ኣምፂአ ክመፅእ ንዓደይ ተስፋ ገብር ማለት እዩ። ጽቡቕ። ቴሌፎን ከኣ ኣለና፣ ክንቅበል። ሃሎ። ሄሎ። መርሓባ፣ መን ክብል? ኣነ ጳውሎስ እየ። ጳውሎስ ካበይ? ካብ ኣስመራ። ጳውሎስ ካብ ኣስመራ፣ ቀጽል። ንዘመንፈስ እንደ ክሓቶ ደሊ። ቀጽል። ካብ ተጻወትቲ ኩዕሶስ ንመን ትፈቱ? ካበይ? እስከ ድገሞ። ካብ ተጻወትቲ ኩዕሶ። ካብ ተጻወትቲ ኩዕሶ? እወ። ኩዕሶ ብዙሕ ኣይከታተልን እየ፣ ኣይትሓዘለይ። ሓራይ። ናይ ኮርሶ ሕተተኒ ክምልሰልካ። ናትካ ሮል ሞዴል ከ ናይ ኮርሶ መን እዩ? ፔተር ሳጋን። ኦኬ፣ ቻው በል። እሺ፣ ቻው። በል ጳውሎስ ካብ ኣስመራ ክልተ ሕቶ ሓቲትካ፣ እታ ሓንቲ ተመሊሳትልካ ኣላ። ስለቲ ምድዋልካ ግን ኣዚና ነመስግን። እሞ ዘመንፈስ፣ ኣነ ቀሪበዮ ዝነበርኩ ሕቶታት እዚ ዝወዓልናዮ እዩ ነይሩ። ምስ ሃገራዊት ጋንታ ኤርትራ ኣብ ዝመጽእ ሰሙን ናብ ጋቦን ጌሽካ ኣብ ተካይዶ ውድድር ዓወት ሒዝካ ክትመጽእ፣ ምስ ደቂ ጋንታኻ ብሓፈሻ ኩሎም ተቐዳደምቲ ዓወት ሒዞም ክመጹ ምንዮተይ ይገልጽ። ስለቲ ዝሃብካና መብርሂ ብስም ተዓዘብቲ የመስግን። የቐንየልና። የቐንየልና። ክቡራት ተዓዘብቲ፣ ንሎሚ ተዳልዩ ዝነበረ ትሕዝቶ ትንታነ ስፖርት እዚ ክትከታተልዎ ዝጸናሕኩም እዩ ነይሩ። ዝመጽእ ሰሙን ኢና ክንራኸብ። ክሳብ ሽዑ ደሓን ቀንዩ። ሰላም፣ ከመይ ትቐንዩ ዝኸበርኩም ተኸታተልትና? እዚ እቲ ሰሙናዊ ንዓኹም ዝጠቅም እዩ ዝተባህለ ትርጉም ሰነዳዊ ፊልምታት ሒዙልኩም ዝቐርብ መደብ ፓኖራማ እዩ። ዝኸበርኩም ተኸታተልትና፣ እዚ ብመጀመርታ ዝቐርበልኩም መደብ ብዛዕባ ሓሳኹን ብህይወት ንምቕጻል ዝገብርዎ ቅልስን ዝድህስስ መደብ ይኸውን።